في ليلة من الليالي لست أدري ما ترى. السلام عليكم ورحمة الله وبركاته. التدريب السابع، اقرأ جهرا. اقرأ جهرا እንታይ ማለት እዩ? እወ፣ ዓው ኢልካ ኣንብቦ እዚ ይብል ኣሎ። ሕጂ እንታይ ይብለና ኣሎ? في السنة الهجرية 12 شهرا هي እንታይ ይብለና ኣሎ? ኣብ ሓንቲ ዓመት ሲ 12 ኣዋርሕ ኣለዋ። في ኣብ سنة ዓመት። ከይትርስዕ፣ ኣብ ዓመት ናይ ሂጅራ፣ هجرية። እወ፣ الهجرية ድማ ናይ ሂጅሪ ካላንደር፣ ምስ ናይ ምን ሽሙ ዘይኮነ፣ ናይ ሚላድ ዘይኮነ፣ ናይ ሚላድ ድማ እዚ ናይ ግሪጎርያን ካላንደር ዝብልዎ ናይ ዌስት ኣቆፃፅራ፣ ናይ እስላም ሉናር፣ which is ናይ ብዋርሕ ዝኸይድ፣ ንወርሒ ዝኽተል 355 መዓልቲ ብዓመት ምሽ? ናይ መን ሽሙ ግን ናይ ግሪጎርያን ካላንደር ግን ወይ ሚላድ ዝብልዎ ብዓረብ ናይ ትውልዲ 364 ርብዕን፣ 364 መዓልቲ ርብዕን፣ ኣብ 4 ዓመት ድማ 365 ትኸውን። ኦኬ። ሕጂ هجرية፣ ናይ ሂጅሪ ካብቲ ማይግሬሽን ወይ ናይ ስደት ማለት እዩ። ካብቲ ረሱል صلى الله عليه وسلم ካብ ማካ ንመዲና ተሰደድሉ ካብ ሽዑ እዩ ዝጅምር ማለት እዩ ናይ እስላም ኣቆፃፅራ። እወ፣ هجرية 12 شهرا هي 12 ኣዋርሕ፣ اثنا 10፣ عشر 12፣ شهرا ኣዋርሕ፣ هي ድማ ብለና ኣሎ። ንሳተን ከዓ እንታይ እየን? مع إنه هي ንሓንቲ እያ هي። ምሽሙ ኣብ ዓረብ ደሓን እዩ፣ ብዙሓት ንሱ ብኸመይ ወሲድዎ ኣሎ? هي እቲኣ ቀዳመይቲ ወርሒ። ከምኡ፣ ኦኬ። ከምኡ። ሕጂ ዳሕራይ እቲ ካልእ ዋ ዋ ዋ ዋ ስለ ዝዓፀፎ ከም ሓንቲ ወሲድዎ ኣሎ። ኣሃ፣ ኦኬ። እታ መጀመርያ ሙሓረም። ሕጂ እዛ ሙሓረም ናይ መጀመርያ ወርሒ እያ ማለት እዩ። ከምዚ ጃንዋሪ ብእንግሊዝ ከምኡ ማለት እያ። ኦኬ። ካብኣ ኢና ንጅምር ማለት እዩ ሓድሽ ዓመት። ኣይዋ። ኣይዋ፣ ኦኬ። محرم وصفر ክልተ። ሷድ ግበራ። ሲን እንተ ጌርካ ሰፈር ማለት መገሻ ማለት እዩ። ሰፈር ግን እዚኣ፣ ኦኬ፣ ካልእ ዓይነት፣ ኦኬ፣ መገሻ ኣይኮነትን እዚኣ እታ ትርጉማ። እዚኣ ከምዚ እንተ ደኣ ብሲን ኮይና መገሻ ማለት እዩ። ሰፈር። ሰፈር ከምዚ እንተ ኮይና ሰፈር መገሻ እዩ። ብሳድ እንተ ኮይና ግን ወርሒ፣ ናይቲ ወርሒ ሽም። ኦኬ፣ ሕራይ። ሙሓረም ቀዳመይቲ ወርሒ፣ وصفر፣ وصفر ካልኣይቲ ወርሒ፣ وربيع الأول፣ وربيع። وربيع الأول። ሕጂ ራዮ፣ እዚ ሙሓረሙ ስለ ዝበልካ ኩሉ ከምኡ ክኸውን እዩ። ኣሃ፣ ደማ ክወስድ እዩ ኩሉ። ኩሉ፣ لأنه ብዋ ኢኻ ትዓጽፎ ዘለኻ። ኣይዋ። እዚኣ ሙሓረሙ ካብ ኮነት ኩሉ ክቕጽል እዩ። ኣይዋ። وربيع الأول፣ እዚኣ وربيع الأول ክትኸውን ኣለዋ። لأنه مضاف مضاف إليه እዚኣ። وربيع الأول እዚኣ ጥራይ እቲኣ ዑ ትኸውን እምበር እዚኣ وربيع الأول፣ لأنه እዚ ربيع مضاف الأول مضاف إليه، ربيع الأول። ኣይዋ፣ ربيع الأول ሳልሳይ ወርሒ ማለት እዩ። وربيع الآخر። ኣይዋ፣ وربيع الآخر። እወ፣ ራብዓይ ወርሒ፣ وجمادى الأول መስለኒ። ጽንሓኒ። ሕጂ ኣብዚ ሕጂ ኣብዚ وربيع الآخر፣ آخر ኢልና። ሕጂ ርአ፣ ኻእ እንታይ ኣለዋ? ኣብ ኻእ እንታይ ትርኢ ኣለኻ? ምን ሽሙ? እዛ ከስራ። ከስራ። آخر እንተኾይና ናይ መጨረሽታ ማለት እዩ። ከምዚ እንተ ደኣ ፈትሓ ኮይና آخر እንታይ እያ? ፈትሓ እንተ ጌርካ ናብኣ እንታይ ማለት? The other one። ካልእ። ካልእ። آخر ግን ናይ መጨረሽታ ማለት እዩ። እታ آخر والآخر። ፈትሓን ከስራን እየን ዝፈላለየን ማለት እዩ። እወ። آخر እንተ ኢልካ ናይ መጨረሽታ ማለት እዩ። الآخر፣ الآخرين ትብል። الآخر። آخر እንተ ኢልካ ግን the other one። ካልእ። ያ። ካልእ ማለት፣ ኦኬ። ሕጂ እንተ ደኣ ኢለ رأيت اليوم رجلا آخر እንተ ኢለ ካልእ ሰብኣይ ርእየ። آخر። ላኪን እንተ ደኣ ኣብዚ ሕጂ ኣብ ቁርኣን እንታይ ረቢ ብል? فتقبل من أحدهما ولم يتقبل من الآخر። ኣብ ሱረት ናይ ደቂ ሰይድና ኣደም ሃቢል ወቃቢል፣ ሱረት ልማኢዳ። ሕጂ እንታይ መፅያ ኣላ? فتقبل من أحدهما፣ ካብ ሓደ ካብኦም ረቢ ተቐቢሉ እቲ ዝገበሮ ስራሕ፣ ولم يتقبل من الآخر ብፈትሓ፣ ካብቲ ካልኣይ። آخر ብፈትሓ፣ آخر ሙሽ آخر ይኮነት፣ آخر። ሕጂ እዚ ربيع الآخر ናይ መጨረሽታ ረቢዕ ማለት እዩ። أيوه، ربيع الآخر. ኦኬ፣ شكرا. وجمادى الأول. ሕጂ ጁማዳ ብኸመይ ወሲድዎ ኣሎ ኢልና ቅድሚ ሕጂ? ሙአነስ በብዓይነት እዩ ዝመፅእ። ሙአነስ ታእ መስኩን ወይ ታእ መርቡጣ ወይ ድማ ከምዚ ብኣለፍ ዝውዳእ እንተ ደኣ ኮይኑ ሙሰና ሙአነስ ማለት እዩ። እቲ ዓይነት ናይ ሙአነስ ገሊኡ ብታእ መርቡጣ ውዳእ፣ ከምዚ ፋጢማ፣ ሰዒዳ፣ ሳሊሓ ብታእ መርቡጣ። ኣብዚ ድማ ታእ ስኩን እንተሎ ፍዕል ሙአነስ። ኣብዚ ስሞ ከምዚ ንእሽትለይ ኣለፍ እንተ ደኣ ኣሎ ድማ ከም ሙአነስ እዩ ዝምስ። ሕጂ እዚ ወርሒ እዚ ጁማዳ ከም ሙአነስ ተወሲዱ ኣሎ። ወርሒ ጁማዳ ከም ሙአነስ፣ ረቢዕ ከም ሙዘከር ተወሲዱ ኣሎ። ربيع الأول፣ ربيع الآخر ኢልና። ጁማዳ ከም ሙአነስ ስለ ተወስደ እቲ ንጁማዳ ዝገልጽ እንታይ እዩ? ጁማዳል أول. لا، أولى። ሙዘከር ተዝኸውን እንታይ ምበልና ነርና? جمادى الأول ምበልና። أولى ሙአነስ ናይ الأول። እወ፣ ሓቅኻ። الأول ሙዘከር እዩ። الأولى ንጓል እንተኮይኑ الأولى ሙአነስ እዩ። ሙዘከር ሓደ እቲ ማዕና፣ እቲ ሚኒንግ ሓደ እዩ፣ ግን እዚ ሙአነስ እዩ፣ እዚ ሙዘከር እዩ። جمادى الأولى. أيوه، شكرا. وجمادى الأولى ሓምሻይ ወርሒ ማለት እዩ። أيوه. وجمادى الآخر. آخرة. እወ፣ آخرة. آخرة ሕጂ ኦፖዚት ናይ آخر እዩ። እወ። ሙአነስ ናይ آخر እዩ። آخر ሙዘከር እዩ፣ آخرة ሙአነስ እዩ። أيوه፣ እዚ ድማ ሻድሻይ ወርሒ ማለት እዩ። جمادى الآخرة. ኦኬ፣ ورجب. ኖ፣ እዚኣ خفيفة خفيفة፣ واو خفيفة، راء خفيفة، جاء خفيفة፣ ሸዳ የለን። ورجب. أيوه. ንሳ ሻውዐይቲ ወርሒ፣ وشعبان ሻምነይቲ ወርሒ፣ ورمضان. ኖ፣ ሸዳ የለን፣ خفيفة። ወረማ። እያ፣ እታ ኣሊፍ እኮ እያ መንዋሕ ኣቢለያ። ورمضان. أيوه. ንሳ ድማ ታሽዐይቲ ወርሒ ማለት እዩ። وشوال. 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 أيوه. ንሳ ድማ 10ይቲ ወርሒ። وذو القعدة ድማ 11 ወርሒ። وذو الحجة 10። 12 ወርሒ፣ ما شاء الله. وفي الشهر أربعة أسابيع وبعض الأيام. እንታይ ይብለና ኣሎ ኣብዚ? ኣብታ ሓንቲ ወርሒ ሲ ኣርባዕተ ሰሙናት ኣለዋ። وبعض ድማ፣ ወተረፍ ድማ ገለ ምን ሽሙ መዓልታት። ገለ መዓልታት ድማ ኣሎ። ወተረፍ ኣሎ መዓልታት። ኣርባዕተ ሰሙንን፣ ኦኬ። وفي الأسبوع سبعة. ከምዛ وفي الشهر أربعة، في الأسبوع سبعة. سبعة أيام هي السبت. أيوه. والأحد. أيوه. والاثنين، السبت ምን ሽሙ ማለት ድዩ? ቀዳም። أيوه. والأحد ድማ ምን ሽሙ ሰንበት። والاثنين ድማ والاثنين. والاثنين ሶኒ። والثلثاء. ኖ፣ ኣብዚኣ ፈትሓ ኣላ። ፈትሓ ምስ መድ። ኦኬ፣ والثلاثاء. ኣብዚኣ ሕጂ ተጋጊ ኢሎ። እዚኣ መድ ክትህሉ ይነበረትን። እዚኣ ላም ምስ ሳእ ዳሕራይ ኣሊፍ። والثلاثاء። لأنه والثلاثاء ኣይኮነትን። والثلاثاء። والثلاثاء። ኦኬ፣ እታ ኣይዋ። ኦኬ፣ እታ ናይ እዚኣ ኣለፍ ላም የላን። ኣለፍ የላን። ኦኬ። የላን። والثلاثاء፣ ሶሉስ፣ والأربعاء፣ ረቡዕ፣ والخميسة፣ والخميس፣ ኣይዋ፣ ሓሙስ። ሓሙስ፣ والجمعة፣ ጅምዓት ወይ ኣይዋ። ዓርቢ። أم حبيبة تفضلي. نعم. وفي اليوم 24. وفي اليوم. وفي اليوم. ኣብዚ وفي اليوم في ስለ ዘሎ። ኦኬ። ያ፣ وفي اليوم። ያ፣ وفي اليوم. ከምዚ ሕጂ ርኢኺ፣ وفي الشهر، وفي الأسبوع፣ ኩሉ ከስራ ኣለዎ። في الأسبوع، في اليوم፣ يوم ድማ في ቅድሚኡ ኣላ። وفي اليوم. وفي اليوم 24 ساعة. ساعة. ኣይዋ። وفي الساعة 60 دقيقة. ኣይዋ። وفي الدقيقة 60 ثانية. ኣይዋ፣ ሕጂ መን ይትርጉም? ምትርጓም። እንታይ ትብል ኣላ? وفي اليوم 24። ኣብ وفي اليوم፣ ካብዚ ክጀምር ክምሽ? መዓልቲ፣ ያ፣ 23 ማለት እዩ። وفي اليوم 40፣ ኣብቲ መዓልቲ ረቡዕ። وفي اليوم፣ ኣብ ሓደ መዓልቲ፣ 24፣ 24፣ 24 ማለት ከምዚ ማለት እዩ። 14 ዋላ 24። ኣብ ሓደ መዓልቲ ክንደይ? 24 ደቂቃ፣ ሰዓት ኣሎ። ሰዓት ኣሎ። 24 ሰዓት ኣሎ ብሓደ መዓልቲ። وفي اليوم 24 ساعة። ኣብዚ ኸ? ኣብዚ ድማ في الساعة፣ ኣብ ሰዓት ከዓኒ 60 ደቂቃ ኣሎ። 60 دقيقة. 60 ደቂቃ። ኣብቲ وفي الدقيقة 60፣ ኣብቲ ደቂቕ ድማኒ 60 ثانية። ثانية ሰከንድስ ማለት እዩ። እያ፣ 60 ደቃይቕ። ኣብዚ ድማ ሚኒትስ። ንምንታይ? ودقيقة ሚኒትስ። دقيقة ሚኒትስ። ሚኒትስ፣ ኦኬ። ثانية ሰከንድስ። ሰከንድስ። ساعة ድማ ساعة ማለት ኣወርስ። وفي اليوم ኣብ ሓደ መዓልቲ 24 ሰዓት ኣሎ። أربع ኣርባዕተ ማለት እዩ። صح. أربع። ንምንታይ أربع ኮይና? ንምንታይ أربعة ዘይኮነት? لأنه ساعة مؤنث እያ። ዝክሪ ወሲድና ነርና፣ እቲ ናምበርስ ምስ ወሰድና ካብ 3 ክሳብ 10 ምሽ ኢልና፣ እንተ ደኣ እቲ ክሳብ 9 ወይ 10፣ እዚኣ እንተ ደኣ مؤنث ኮይና እቲ ናምበር مذكر ይኸውን። 40 ساعة، 24 ساعة። እዚ ናይ ናምበርስ ክንምለሶ ኢና፣ لأنه ቀልጢፉ እዩ ዝጠፍእ። እወ፣ ተቓራኒ ክኸውን ኢልና፣ 1ን 2ን፣ 11ን 12ን ከዓ ይመሳሰል እዩ። ኣይዋ። ኦኬ። وفي الساعة 60 دقيقة وفي الدقيقة 60 ثانية። ሕጂ እንታይ እዩ ክነግረና ዝደሊ ዘሎ? እቲ ሓድሽ ቃላት ገለ ክንፈልጥ ኢና፣ ወቲ ናይ ዋርሕን ናይ መዓልትን።